ጀሚሩ። ኣብ ትግራይ ንዝርከብ ሰሜን እዝ ሓይሊ ምክልኻል ሃገር ምክትል ኣዛዚ ኮይኑ ክመርሕ ዝተላእኸ ብርጋዴር ጀነራል ጀማል መሓመድ ብሓይልታት ጸጥታ ትግራይ ተመሊሱ። ኣብ መዋሰኒ ክልላት ዓፋርን ሶማልን ብዝተፈጠረ ጎንጺ 35 ሰባት ተቐቲሎም። ኣብ ከተማ እናሃለዉ 10 ሰባት ዝተቐትልሉ ኩነታት እዩ ዘሎ። ንጹሃት ሰባት እዮም። ቅድሚ እዚ ክስተት ሓዊሱ ኣብዚ ሰሙን ብጠቕላላ 27 ሰባት እዮም ተቐቲሎም። ኣብ ፊላደልፊያ ብፖሊስ ዝተፈጸመ ቅትለት ሓደ ጸሊም ስዒቡ ኣዋጅ ሰዓት ሕላፍ ተኣዊጁ ዝብልን ካልእን ኣለና። ሃይሉ ሳህለ ክትከታተሉ ንዓድመኩም። ኣብ ትግራይ ንዝርከብ ሰሜን እዝ ሓይሊ ምክልኻል ሃገር ምክትል ኣዛዚ ኮይኑ ክመርሕ ዝተላእኸ ብርጋዴር ጀነራል ጀማል መሓመድ ብሓይልታት ጸጥታ ትግራይ ካብ መዕርፎ ነፈርቲ ኣሉላ ኣባ ነጋ ክምለስ ከም ዝተገብረ ቢቢሲ ካብ ኮሚሽን ፖሊስ ትግራይ ዝረኸቦ ሓበሬታ ይገልጽ። እቲ ጀነራል ሎሚ መዓልቲ እንትመጽእ ፖሊስ ፈለማ ነታ ንዕኡ ክትቅበል ዝመጸት መኪና ጠጠው ኣቢሉ ብምምላስ፣ ንሱ ድማ መምለሲ ትኬት ቆሪጹ ሽዑ ንሽዑ ንኽምለስ ከም ዝተገብረ እቲ ዝተረኸበ ሓበሬታ የረድእ። ናብቲ መዕርፎ ነፈርቲ ክቕበሉ ዝመጹ ኣባላት ምክልኻል ሃገር እቲ ስጉምቲ ስለምንታይ ከም ዝውሰድ ዘሎ ሓቲቶም፣ ፖሊስ ሕጊ ነተግብር ኣለና ዝብል መልሲ ከም ዝሃቦም ገሊጹ ኣሎ። ብርጋዴር ጀነራል ጀማል መሓመድ ኣብ ምዕራብ እዝ ምክትል ኣዛዚ ዝነበረ እዩ። ነቲ ቅድሚ ሎሚ ኣብ ሰሜን እዝ ዝነበረ መራሒ ሌተናል ጀነራል ድሪባ መኮንን ብምልዓል ሓድሽ ተተካኢ ሜጀር ጀነራል በላይ ስዩም ዋና ኣዛዚ ኮይኑ ከም ዝተመደበ ክግለጽ ዝጸንሐ እንትኾን፣ ይኹን እምበር ዛጊድ ኣይመጸን። ከምኡ እውን ኣዛዚ ስንቅን ዕጥቅን ኮይኑ ዝተመደበ ብርጋዴር ጀነራል ሰይድ ትኩዬ ዛጊድ ከም ዘይመጸ ንምፍላጥ ተኻኢሉ። መንግስቲ ክልል ትግራይ ዝሓለፈ ሰሙን ኣብ ዘውጽኦ መግለጺ፣ ኣብ ስልጣን ዘሎ ዘይሕጋዊ ሓይሊ ኢሉ ንዝጸውዖ መንግስቲ ፌደራል ኣብ ምውፋርን ኣወዳድባን ሓይልታት ምክልኻል ሃገር ውሳነታት ክህብ ሕጋዊ ስልጣን ስለ ዘይብሉ፣ ዝውሰን ውሳነ ተቐባልነትን ተፈጻምነትን ኣይህልዎን እንትብል ምግላጹ ይዝከር። መንግስቲ ፌደራል ብወገኑ፣ መንግስቲ ትግራይ ዘካየዶ መረጻ ዘይሕጋዊ ምዃኑ ብምግላጽ፣ ምስ መንግስቲ እቲ ክልል ዘለዎ ርክብ ከም ዝበተኸ ብባይቶ ፌደሬሽን ኣቢሉ ዘፍለጠ ኮይኑ፣ ነቲ ክልል ዝህቦ ዓመታዊ ባጀት እውን ንመንግስቲ እቲ ክልል ከይወሃብ ከልኪሉ እዩ። ኣብዚ ጉዳይ ካብ ምክልኻል ኢትዮጵያ ሓበሬታ ንምርካብ ናብ ምክትል ኢታማጆር ሹም ሓይልታት ምክልኻል ጀነራል ብርሃኑ ጁላን ዳይሬክቶሬት ጉዳያት ኮሚኒኬሽን ሜጀር ጀነራል መሓመድ ተሰማ ደዊልና ኣይሰመረን። ኣብዚ ሰሙን ኣብ መዋሰኒ ክልላት ዓፋርን ሶማልን ብዝተፈጠረ ጎንጺ 35 ሰባት ከም ዝተቐተሉ ተገሊጹ። ክልላት ዓፋርን ሶማልን ሓድሕዶም እቲ ሓደ ካብቲ ካሊእ ብዝመጹ ዕጡቓት ብዝፍጽምዎም መጥቃዕትታት ህይወት ከም ዝጠፍኦምን ንብረት ከም ዝዓነዎምን ብተደጋጋሚ ክካሰሱ ይስምዑ። ትማሊ ክልተ ሰራሕተኛታት ሚኒስትሪ ትምህርቲ ኢትዮጵያ ኣብ ክልል ዓፋር ከም ዝተቐትሉን ሓደ ከም ዝቖሰለን ዝዝከር እዩ። ሓላፊ ኮሚኒኬሽን ክልል ዓፋር ኣቶ ኣሕመድ ሃሎይታ ቅድሚ ሰለስተ መዓልቲ ኣብቲ ክልል ብዝተፈጸመ መጥቃዕቲ ሸሞንተ ሰባት ከም ዝተቐትሉ ንቢቢሲ ተዛሪቡ። ዞን 3 ገላዕሎ ወረዳ ሰርከሙና ቴሌ ኣብ ዞባ 3 ወረዳ ቀበሌ ሰርከምና ቴሌ ብከባቢ ተኣኻኺቦም ኣብ ዝነበሩ ማሕበረሰብ ናይ ለይቲ ሰዓት 10 ጥቕዓት ተፈጺሙ እዩ። ደቂ ኣንስትዮን ሕጻናትን ዝርከብዎም ሸሞንተ ሰባት ድማ መይቶም። ከም ክልል ኣብቲ ዝሓለፈ ዓመት እውን ተመሳሳሊ ጸገም እናኣጋጠመና እዩ መጺኡ። ነዞም ጸገማት ንምፍታሕ ምስ ሚኒስተር ሰላም ፌደራልን ክልል ሶማሌን ሰፊሕ ስራሕ እናተሰርሐ እዩ መጺኡ። ሰላምን ድሕንነትን ናይ ምሕላው ስራሕ ድማ ናይ ፌደራል ፖሊስን ሰራዊት ምክልኻልን ስለ ዝኾነ፣ ነዚ ንምውሓስ ዝከኣሎም ይገብሩ ኣለዉ። ይኹን እምበር፣ እዞም ሓይልታት ብሃንደበት እናወጹ እዮም ናይ ግብረ ራዕዲ መጥቃዕቲ ዝፍጽሙ ዘለዉ። ድንገተኛ ጥቃት ነው እያደረሱ ያሉት። ቤት ጽሕፈት ኮሚኒኬሽን ክልል ሶማሌ ብወገኑ ትማሊ ኣብ ፌስቡክ ገጹ ኣብ ዘውጽኦ መግለጺ ናይ ሓዘን ዜና፣ ምስ ክልል ዓፋር ኣብ ዘዋስን ከባቢ እቲ ክልል ብሰሉስ ኣብ ዞባ ሲቲ ከባቢ ገርባ ዒሴ ዝተቐትሉ 10 ሰባት ሓዊሱ ኣብዚ ሰሙን ጠቕላላ 27 ሰባት ከም ዝተቐተሉ ገሊጹ። ኣብ ዝሓለፈ ክልተ ዓመት ኣብቲ ከባቢ ልዕሊ 400 ሰባት ከም ዝተቐትሉ እትገልጽ ምክትል ሓላፊት ኮሚኒኬሽን ክልል ሶማሌ ወይዘሮ ሂባ ኣሕመድ፣ ነቲ ሓዘን መግለጺ ዘውጽኡሉ ምኽንያት እቲ ክስተት ፍልይ ዝበለ ስለ ዝኾነ እዩ ክትብል ንቢቢሲ ተዛሪባ። እንደሚታወቀው ይሄ ግጭት ከምቲ ዝፍለጥ፣ እቲ ጎንጺ ኣብ መንጎ ሓት ክልላት ሶማልን ዓፋርን ንልዕሊ ክልተ ዓመት ዝጸንሐ፣ ብዙሕ ሰብ ዝሞተሉን ዝቕጽል ዘሎን ናይ ወሰን ይግበኣኒ ጎንጺ እዩ። እዚ ኣብ ገርባዒሰ ዘጋጠመ ግን ፍልይ ዝበለ እዩ። ንዑ እዩ ድማ ናይ ሓዘን መግለጺ ምውጻእ ዘድለየ። ኣብ ምርመራ እዩ ዘሎ። ኣብ ከተማ እናሃለዉ 10 ሰባት ዝተቐትልሉ ኩነታት እዩ ዘሎ። ንጹሃት ሰባት እዮም። ቅድሚ እዚ ክስተት ሓዊሱ ኣብዚ ሰሙን ብጠቕላላ 27 ሰባት እዮም ተቐቲሎም። ናይ ህዝቢ ንህዝቢ ሓዊሱ ዝርርባት እናተገብሩ ነይሮም እዮም። እቶም ህዝቢ ኣሕዋት እዮም። ዕግርግር ክፍጠር ዝደሊ ሕዚ ድማ ሓፀርቲ ዜናታት እዚ ዕለት ከቕርበልኩም። ኣብ ዝተፈላለዩ ዞባታት ኤርትራ ወራር ዕስለ ኣንበጣ ተኸሲቱ ከም ዘሎ መንግስታዊ ማዕከናት ዜና ሓቢረን። ብመሰረት እቲ ካብ ሚኒስትሪ ሕርሻ ዝወፀ ሓበሬታ ኣብ ዞባታት ሰሜናዊ ቀይሕ ባሕሪ፣ ዓንሰባ፣ ማእከልን ደቡብን ተራእዩ ኣሎ። ነቲ ወራር ንምምካት ኣባላት ሰራዊትን ህዝብን ይሳተፉ ከም ዘለዉ ተገሊጹ። ሓረስቶት ኣእኻሎም ቀልጢፎም ክእክቡ ሚኒስትሪ ሕርሻ ጸዊዑ ኣሎ። ኣብ ለንደን ዝርከቡ ኢትዮጵያውያን ንርእይቶ ፕሬዚደንት ኣሜሪካ ብምቅዋም ኣብ ፊት ኤምባሲ ኣሜሪካ ኣብ ለንደን ናይ ተቃውሞ ሰልፊ ኣካይዶም። እቶም ሰልፈኛታት ፕሬዚደንት ዶናልድ ትራምፕ ግብፂ ንግድብ ህዳሰ ከተዕንዎ ትኽእል እያ ምባሉ ዘይሓላፍነታዊ ብምዃኑ ይቕረታ ክሓትት ጸዊዖም። ነቲ ዓጊትዎ ዘሎ ንኢትዮጵያ ክወሃብ ዝተሓስበ ገንዘብ ዳግም ግምት ክገብረሉ እውን ሓቲቶም። ኣብ ዲሞክራሲያዊት ሪፐብሊክ ኮንጎ ዕጡቓት ብዝፈጸሙ መጥቃዕቲ ብውሕድ 18 ሰባት ተቐቲሎም። እቲ ኣብ ሰሜናዊ ምብራቕ ኣብ ዝርከብ ኣውራጃ ኖርድ ኪቩ ዝተፈጸመ መጥቃዕቲ እስላማውያን ዕጡቓት ዘካየድዎ ከይኮነ ከም ዘይተርፍ ይግመት። ኣብ ቪየትናም ብዘጋጠመ ዝናብ ዘስዓቦ ሓደጋ ምህማም መሬት ብውሕዱ 19 ሰባት ሞይቶም፣ ብዓሰርተታት ዝቑጸሩ ካልኦት ሃለዋቶም ኣይተፈልጠን ተባሂሉ። ኣብቲ ሃገር ዝሃርም ዘሎ ጥምቕ ማይ ኣብ ህይወትን ንብረትን ከቢድ ጉድኣት ኣውሪዱ ምህላው ጸብጻባት እታ ሃገር ገሊጾም። ፖሊስ ፊላደልፊያ ንሓደ ጸሊም ብጥይት ድሕሪ ምቕታሎም ዓሌታዊ ኣድልዎ ክተርፍን ፍትሒ ክነግስን ዝጠልቡ ኣማኢት ሰባት ንኽልተ መዓልትታት ሰልፊ ተቃውሞ ዘካየዱ እንትኾኑ፣ ነዚ ተቃውሞ ስዒቡ ስርቅን ናዕብን ብምፍጣሩ ሰዓት እቶእቶ ተኣዊጁ። እታ ከተማ ኣብዚ ሕዚ እዋን ኣብ ምንታይ ኩነታት ከም እትርከብ ንነባሪ እታ ከተማ ኤርትራዊ ኢንጂነር ኤፍሬም ገብረ ሚካኤል ኣዘራሪብናዮ ነይርና። ሎም መዓልቲ፣ ሎሚ ንግሆ ናብ ስራሕ ክኸይድ ከለኹ ዋላ ሓንቲ ኩሉ ነገር ንቡር እዩ ነይሩ። ዋላ ሓንቲ ዕግርግር የለን። ከምቲ ካልእ መዓልቲ ንቡር ስራሕና ኢና ንካይድ ዘለና። ኣብቲ ዝነበረ ናዕቢ 30 መኮንናት ፖሊስ ከም ዝቆሰሉ ሰብ መዚ ገሊጾም። ኢንጂነር ኤፍሬም ኣብታ ከተማ ዝነበረ ኩነታት ብኸምዚ ይገልጾ። ዝሓለፈ መዓልቲ ኣብ ፊላደልፊያ ብሰንኪ ቅትለት ሓደ ጸሊም ኣሜሪካዊ ዋልተር ዝበሃል ወዲ 27 ዓመት እዩ። ሰላማዊ ሰልፊ፣ ዕግርግር፣ ስርቂ ኣብ ዝተፈላለየ ክፋል ናይቲ ከተማ ነይሩ። ኣብ ፖሊስን ኣብ ሰልፈኛታት ድማ ዝተፈላለየ ጉድኣት በጺሑ፣ ቀሊልን ፎኪስን ዝኾነ ጉድኣት በጺሑ። መበገሲ ናይቲ ናዕቢ ፖሊስ ልዕሊ ዓቐን ግብረ መልሲ ስለ ዝሃበ እዩ። እቲ ግዳይ ናይ ስነ ኣእምሮ ጸገም ዝነበሮ ካራ ሒዙ እንዳዋጣወጠ ኢሎሞ ነይሮም። ስድራ ቤቱ ሓገዝ ናይ ፖሊስ ጸዊዖም፣ መወዳእቱ ግን ኣብ ቅድሚ ስድራ ቤቱ ብፖሊስ ተቀቲሉ። ብጣዕሚ ዘሕዝን ፍጻሜ እዩ ነይሩ። ሕጂ መራሕቲ ሃይማኖት፣ ናይቲ ከተማ በዓል ስልጣናት ሓገዝ ሙሉእ ምርመራ ክግበር ይጽውዑ ኣለዉ። እቲ ምምሕዳር ከተማ ድማ ሓገዝ ካብ ነቶም ፖሊሳት ዝኾኑ ማለት እዩ፣ ካብ ኮስታል ጋርድ ዝበሃሉ ኣለዉ፣ ካብኣቶም ሓገዝ ሓቲቶም ኣለዉ። ሆፕፉሊ እቲ ኩነታት ይሃድእ ይኸውን ኢለ ተስፋ ገብር። ኣብ መፈለምታ እዚ ዓመት ፖሊስ ኣብ ሚነሶታ ንጸሊም ኣሜሪካዊ ጆርጅ ፍሎይድ ብግፍዒ ምቕታሉ ስዒቡ ፊላደልፊያ ገዚፍ ናዕቢ ተኣናጊዳ እያ። ቅትለት ወዲ 27 ዓመት ዋልተር ዋለንስ ድማ እቲ ኣብ ግዜ ቅትለት ጆርጅ ፍሎይድ ኣሜሪካውያን ንመዓልትታት ብቁጥዐ ናብ ጎደናታት ዘውፅአ ናዕቢ ዳግማይ ክውላዕ ምኽንያት ኮይኑ። እዚ ኩሉ ዕግርግር መቀጸልታ ናይቲ ብላክ ላይፍ ማተር ወይ ድማ እቲ ጆርጅ ፍሎይድ ዝበሃል ቅድሚ እዚ ዝሞተ ናቱ ቅሬታ እዩ። እቲ ኣተሓዛ ፖሊሳት ኣብ ጸለምቲ እሱ እዩ ተቃውሞ ዝግበር ዘሎ። ኣነ ዝነብሮ ከባቢ ጸለምቲ ዝበዝሕዎ ከባቢ እዩ። ብዙሕ ከምኡ ዓይነት ታሽሙ ኣይስማዓንን እዩ ከም ዘሎ። ግን ውፅእ ኢልካ ሓደ ሓደ ሰባት ሰንኪ ሕብሮም ብፖሊስ ጠጠው ከም ዝብሉ ገለ ትሰምዕ። ሕጂ እዚ ቁሩብ ከቢድ እዩ ብጣዕሚ ኣብዚ ዓዲ። እሱ እዩ ክሳብ ሕጂ ቅሬታ ዘሎ። ንኡ ክእረይ ድማ እዩ ዝፀዓር ዘሎ ማለት እዩ። ኣሜሪካ ብዙሓት ህዝብታት ዝነብሩላ ሃገር እኳ እንተኾነት፣ ኣብ ግዝኣት ጆርጅያ እትርከብ ሓንቲ ንእሽቶ ከተማ ግና ብፍሉይ ብብዙሕነት ህዝብታት ትልለይ። መበቆል ናይቲ ብልዕልነት ጸዓዱ ዝኣምን ጉጅለ ኩ ክላክስ ክላን ዝኾነት ክላርክስተን ካብ መላእ ዓለም ዝመጹ ስደተኛታት መዕቆቢ ኮይና እያ። ፕሬዚደንታዊ ምርጫ ኣሜሪካ ሓሙሽተ መዓልታት ጥራይ ተሪፍዎ ኣብ ዝርከበሉ እዋን፣ ህይወት ኣፍሪቃውያን ኣብታ ከተማ እንታይ ይመስል? ጋዜጠኛ BBC ቪክቶርያ ወንኩንዳ ዘዳለወቶ ጸብጻብ ካሕሳይ ተወልደ ብርሃን ከቕርቦ እዩ። ኣብ ደቡባዊ ግዝኣት ጆርጅያ ካብ ከተማ ኣትላንታ ኣብ ናይ 30 ደቓይቕ ጉዕዞ ትርከብ ክላርክስተን ንእሽቶ እኳ እንተኾነት፣ ካብ ልዕሊ 40 ሃገራት ዝመጸ ዝተፈላለየ መበቆል ዘለዎ ህዝቢ ዝነብረላ ከተማ እያ። C'est un quartier d'accueil. Clarkston is my home. Small town with a big heart. ክላርክስተን ንእሽቶ እያ። ካብ 5 ትርብዒት ኪሎ ሜትር ኣይትዓብን። ኣብ ኩሉ ግና ንብዙሕነት እዛ ከተማ ተስተውዕል። መሳጊድ፣ ናይ ኢትዮጵያ ኦርቶዶክስ ቤተ ክርስቲያን፣ ናይ ተኸተልቲ ሂንዱ ቤት መቕደስ ወዘተ። ኣብ ማእኸል እታ ከተማ ድማ ባህላዊ ክዳውንቲ ሳሪ፣ ዓባያን ሒጃብን ዝለበሳ ደቂ ኣንስትዮ፣ ጀለብያ ዝተኸድኑ ደቂ ተባዕትዮን ትርኢ። እዛ ብዝሒ ነበርታ ካብ 15,000 ዘይበዝሕ ግን ከኣ ኣብ ኣሜሪካ ብብዙሕነት ህዝባ እትልለይ ከተማ ከመይ ኣቢላ እያ ብስደተኛታት ተመራጺት ኮይና? ኣብ 1970ታት እዩ ብዝሒ ነበርቲ ክላርክስተን ከንቆልቁል ጀሚሩ። እዚ ድማ ነቶም መዕቆቢ ዝደልዩ ስደተኛታት ብዙሕ ናይ ስራሕ ዕድልን መንበሪ ኣባይትን ዝህብ እዩ ነይሩ። ፈለማ ካብ ኔፓል፣ ሚያንማርን ቬትናምን ዝኣመሰላ ሃገራት ኤስያ፣ ድሓር ድማ ካብ መላእ ዓለም ክመጹ ጀሚሮም። ካብ ኣፍሪቃ እውን ብዙሓት። ሰሊና ቅድሚ 7 ዓመት እያ ካብ ቶጎ መጺኣ። ኣብ ህዝባዊ ማእከል ክላርክስተን ኢና ተራኺብና። እቲ ሰብ ኩሉ ንቐይድታት ኮቪድ-19 ብምኽባር መሸፈኒ ኣፍን ኣፍንጫን ማስክ ገይሩ ማሕበራዊ ርሕቀቱ ሓልዩ ይረአ። ካብ ቶጎ፣ ኮንጎ፣ ሶማል፣ ኤርትራን ናይጄርያን ዝመጹ መሓዙታ ከተዕልል ጸኒሓትኒ። ሰሊና ኣብ ሓደ መመላኽዒታት ዘፍሪ ፋብሪካ እያ ትሰርሕ። ህይወት ኣብ ኣሜሪካ ቀሊል ከም ዘይነበረት እትገልጽ ሰሊና፣ ኣባላት ስድራኣ ብፖሊስ ከም ዝሽገሩን ወዳ እውን ብዘይጠቅም ምኽንያት ተኣሲሩ ምንባሩን ትዛረብ። Then I asked him, "Divine, why?" He said, "I don't know. I didn't do nothing, Mama. You know me." ምስ ረኸብክዎ እንታይ ጌርካ ኢለ ሓቲተዮ። ኣይፈልጥን፣ ዋላ ሓንቲ ኣይገበርኩን፣ ትፈልጥኒ ኢኺ። እናመጻኹ እንከለኹ ናይ ፖሊስ ሄሊኮፕተር ርእየ። ብድሕሪኡ ፖሊስ ደው ኣቢሎም ኣውዲቖም ፌሮ ገይሮምለይ። ኮምፒውተረይ ክፍትሹ ጀሚሮም። ኣብዚ ነዊሕ ከም ዘይጸናሕኹ፣ ጋሻ ምዃነይ ምስ ፈለጡ ክትኸይድ ትኽእል ኢኻ ኢሎም ሰዲዶምኒ ኢሉኒ። ኣብዚ ነዊሕ ስለ ዘይጸናሕና እፈርሕ እየ። ጸላም እንተኾንኪ ኣብ ኣሜሪካ ሽግር እዩ። ናብዚ ካብ ዝመጽእ ካብ ሰዓት 7 ንደሓር ኣምስየ ኣይፈልጥን እየ። እፈርሕ እየ። መዓስ ከም ዝሕዙንን ከም ዝወቕዑንን ስለ ዘይፈልጥ እፈርሕ እየ። ደቀይ ሰዓት 7 ገዝኦም እንተዘይኣትዮም እድውለሎም። 8:30 ማዕጾይ ለኲተ መፍትሕ ኣብ ጁባይ ይገብሮ። ዝወጽእ የለን። ሰሊና ኣሜሪካዊ ዜግነት ስለ ዝተዋህባ ንፈለማ እዋን ኣብ ፕሬዝደንታዊ ምርጫ ኣሜሪካ ክትሳተፍ ዕድል ረኺባ እያ። I vote already. ድምፀይ ሂበ እየ። ቀሊል ኣይኮነን። ኣብ ኣፍሪቃ ኣብ ሃገረይ ፍሉይ እዩ። ምኽንያቱ ስእሊ ናይቶም ሰባት ኣብ ዘለዎ ወረቐት ኢኻ ምልክት ትገብር። እዚ ግና ብኮምፒውተር እዩ። ኣብ ኣሜሪካ ኩሉ ብኮምፒውተር እዩ ዝስራሕ። ሽዑ ከም ዝወዳእኹ ነጊሮምኒ። ኣብ ካልእ ማሽን ዝኣቱ ንእሽተይ ወረቐት ሂቦምኒ። ከም ዝመረጽኩ ዝገልጽ ስቲከር ተዋሂበ። ሕጉስ እየ። ነዚ ኣጋጣሚ ንብዙሕ እዋን እየ ተጸብየ። ለምዘበን ሰሊጡኒ። እዚ ናይ ምርጫ እዋን ንብዙሓት ከቢድ እዋን እዩ ኮይኑ ዘሎ። ከም ካልኦት ብዙሓት ከተማታት ኣሜሪካ፣ ለበዳ ኮሮና ቫይረስ ኣብዛ ንእሽቶ ከተማ እውን ጽልዋ ገይሩ ኣሎ። ዶሪስ ሙካንጉ ኣብቲ ከተማ ንስደተኛታት ደቂ ኣንስትዮ ንምሕያል ናይ ዝሰርሕ ማእከል ደቂ ኣንስትዮ ኣማኒ መስራቲት እያ። ንሳ ካብ ኬንያ ዝመጸት ኮይና ኣብ ክላርክስተን ን10 ዓመታት ተቐሚጣ ኣላ። Most of our community members work in the essential. መብዛሕትአን ኣባላትና ኣብ ተገዳሲ ዝበሃል ትካላት ስለ ዝሰርሓ ይቕጽላ ኣለዋ። ፋብሪካታት ምፍራይ ስጋ ውሑስ ኣይኮነን። ብኣውቶቡሳት እየን ዝመላለሳ። ዝረኽብኦ ኣታዊ ትሑት እዩ። እተን ስርሐን ዝሰኣና ኣደ ቆልዑት ከመይ ኣቢለን ክራይ ገዛ ክኸፍላ ይኽእላ? ኣብዛ ከተማ ብፍላይ ንኣፍሪቃውያን ማሕበረ ኮማት ዘተኮራ ናይ ግብረ ሰናይ ትካላት ኣለዋ። Communities. ኣሜሪካ ምስቲ ለበዳ፣ ቁጠባን ጉዳይ ዓሌትን ትቃለስ ኣብ እትርከበሉ እዋን፣ እታ ንእሽቶ ከተማ ክላርክስተን ናጻን ንኹሉ ተቐባሊትን ኮይና ክትቅጽል እያ። ኣብ ኣትላንቲክ ውቅያኖስ ብዘጋጠመ ሓደጋ ምጥሓል ጀልባ ብውሕዱ 140 ስደተኛታት ከም ዝጠሓሉ ጸብጻባት ሓቢሮም። እቶም ግዳያት ካብ ሰኔጋል ናብ ኣውሮጳ ክሰግሩ ኣብ ዝፈተንሉ፣ እታ ዝጓዓዙላ ዝነበሩ ጃልባ ባርዕ ሓዊ ኣጋጢምዋ ከም ዝጠሓለት ትካል ስደተኛታት ሕቡራት ሃገራት ሓቢሩ። ኣስታት 60 ካብቲ ሓደጋ ከም ዝደሓኑ እውን ተፈሊጡ ኣሎ። ዝኸበርኩም ሰማዕትና፣ ነዚ ዕለት ዝበልናዮም ምድላዋት እዚኦም ነይሮም። ተወሰኽቲ ሓበሬታታትን ትንታነታትን ኣብ መርበብ ሓበሬታናን ናይ ፌስቡክ ገጽናን ትረኽቦም። ጽባሕ ኣብ ተመሳሳሊ ሰዓት ብኻልኦት ምድላዋት ክንራኸብ ኢና። ምስ ኣዋሃዲት መደባት ላይን ጽጋብን ክኢላ ቴክኒክ ኦስካር ቡንጋን ሃይሉ ሳህለ ምሳኹም ጸኒሐ። ሰላም።